ዝበለፀ ዕድል ወይ ዝበለፀ ሰርቪስ ይህበና መሪፅና እቲ ኮንትራት ስምምዕ ክንገብር ክንክእል ኣለና ማለት እዩ። እታ ካልኣይቲ ቀንዲ ኣገዳሲት ክትህልወና ዘለዋ ካብ ገንዘብና ባዕልና ንኸፍላ ኣብ ዓመት ኣብዚ ጀርመን ማለት እዩ ካብ ሲንግል ተኾንካ ካብ 50፣ 60፣ 70 ኣይሓልፍን እዩ። ፋሚሊ ተኾንካ ከዓ ክሳብ 120፣ 90 ይበፅሕ ማለት እዩ። ከከምቲ ናይተን ትካላት እስኻ ስምምዕ ትገብሮ ወይ ውዕል። እዚ ግድን ክህልወና ዘለዎ ንኣብነት ንስኻ ዝኾነ ኣስቤዛ ክትገዝእ ናብ ማርኬት ትኸይድ እሞ ኣብኡ ዝኾነ ንሓንቲ ዓብዩ ሰብ ከይረኣኻዮ ትደፍኦ። እቲ ሰብ ይወድቕ፣ ብድሕሪኡ ናብ ሕክምና እንድሕር ደኣ ኣገዳሲ ተኾይኑ ክሳብ ሕክምና እንድሕር ደኣ ተበፂሑ እቲ ወፃኢታት ንስኻ ግድን ባዕልኻ ኢኻ ክትሽፍኖ። ስለዚ እንድሕር ደኣ ኢንሹራንስ ተፀኒሕካ እቶም ኢንሹራንስ ናትካ እቲ ወፃኢታት ከሽከምዎን ወይ እቲ ወፃኢታት እሶም ክሓልፍዎን ክኸፍልዎን ስለ ዝኽእሉ ማለት እዩ። ስለዚ እዚኣ ግድን ክትህልወና ክትክእል ኣለዋ። ወይ ከዓ ንኣብነት ብሳይክል እንዳኸድካ መኪና ትሕንጥጥ ወይ ናይ ክብርቲ መኪና ከይረኣኻያ ትጋጮ እሞ እታ መኪና ዝኾነ ናታ ንብረት ይስበር። ስለዚ እስኻ ባዕልኻ ካብ ትኸፍሎ እዚ ኢንሹራንስ እዚ ንዓኻ እቲ ዋጋ ወፃኢታት ይኸፍለልካ ማለት እዩ። ስለዚ እዚ ብዝተፈላለየ ዓይነት ኣብቲ ንጥፈታትካ ኣብቲ ትንቀሳቐሶ ሲ ዳርጋ እዚ ተዘይሃሊካ ብሓደጋ ትንቀሳቐስ ከም ዘለኻ ክርዳእካ ክኽእል ኣለዎ ማለት እዩ። ብፍላይ ፋሚሊ ተኾይንና ኣዋልድና ኣብዚ ናይ ብዛዕባ እዚ ኢንሹራንስ ዕሙቕ ዝበለ ኣፍልጦ